سلام تعنا هبلي دحندو إلاتكم كاب تلفزيون تجراي نزل ساعات زي استدالو زيناتات حزنا لكم قريبنا لنا نتوم سمعهم رئيس زيناتاتن كالوت زيناتاتن يحزلكم قريبا زلو زينا زغرب لكم دامورا يحيائم أبا داقم هنسأتن عرسة مركوسان تجراي بساينسن تكنولوجين استدقفو سراحتي كسرحو مخانم بيرو ساينسن تكنولوجين تجراي أفليت أولوم زستوهاله قد ساينسن تكنولوجين أب داقم هنسأت تجراي بزبل مري حساب بيرو ساينسن تكنولوجين مزت فلالي مهران تجارو أب زكايدو زت أيوم اتزتا مرسى هايلة تختاتيل ولوم أب العلي حزب النبراتن تجراي زبصح مالي ازيبولو قفعن بدلن سيبو أب داقم هنسأتن عرس مركوسان تجراي بساينسن تكنولوجين استدقف سرحتي كم سرح بيرو ساينسن تكنولوجين تجراي مسست فلالي مهرات تجارو أبز سالت أزتا أفليت اللهم اتوعلا جزاز طلبون اوان زحلو نيرو زبولو تساتفت تزاته دكتور تسفال الدت قبر قرقس ويزريت دانايت افورقن دكتور تسفال علم قبر يوهانسن بفايشتوان حيلتات ورانن چفچافن استفصما تግራይ ንዳግመ ህንጸታ አቅመምን ፍልጠቶም ዝፈቀደ ሁሉ ከም ዝፈጸሙ ገሊጸመሎም እንድሕር ዳ ትግራይ ቅልጢፋ ክትዓቢ ኮይና ኣብቲ መሰረታዊ ዝኾነ ስቴም ኤጁኬሽን ማለት ናይ ሳይንስ ቴክኖሎጂ ኢንጂነሪንግ እና ማቴማቲክስ አቅም እንድሕር ዳ ሃኒጽካ ተቀጻሊት ናሕልማ ትግራይ ጽቡቅ ዝኾነ ጀነሬሽን ክንረክብ ንኸዲና كم مهران نتحورة سبنا خنقل جلو سلزلنا اتخيتها مهارة زمهرنا حورة سب كعني اتبتي حوز اللو عنوت اتم صلاتنا ابتحهم النازلو تسقم طولو يلوم نخدبسو اتمهور حيل كعني اتفلطاتنا بتجوار بمقيار اتهاجر ناب كافتز نبرته حيلا ناب زبلص تكنولوجي نتسغاغر كل اجام خوف فلو بمبال اتصبق نجر كعني تكنولوجي ناي ساينس نجر كافتا زلتا بوتا تبغيسكا هيلنا كاو حدا نجمر زبحالو قداي يدن افت تكنولوجي افت حز زوصح درجه افت معباله كاو تبغيسنا نتግራይ مستن عبيت زبحال هاجرات تولون نبصحا كنرابارات تبغيسنا لنا نعمل حدا بيت مرتات عانينا لوينا طنا طبيعات عانينا لوينا مجمرة تجبر ابين عانين تباهل ماب كجبرالو ماب تتغير مات بقليلو اب دغزلنا وش زلون سب كيدو بقليلو يوصحنا له مات ولا خيمز زوم وطاتنيات اب دغزلو بيت فردات ولا كاو تحجزت اكلات ወይ ተጋሩ ሕዋትና ኣብዘለው ኮይኖም ክሪእዎን ክበጽሖም ብዝኽእል መልክዕ ከተቀምጡ ትከላለክ እዚ ነበረና ቅድመ ማለት ከላይ እዚ ምስፈለኻ እቲ ኢኮኖሚስት ያቱ ናብ ፋይናንሻል አስፔክቱ ወይ ካ ኢኮኖሚክ አስፔክቱ ይርኢ ማለት ኣብ ዘለው ተማሃሮ ተራመይቶም ተፈናኢሎም ካ ሳይኮሎጂካል ሶሻል አስፔክቱ ካ ይጽና ስለዚህ ኩሉ እዚ ይጽና በብሞይ ይጽና ኮይኑ ግን አሞዳቱ ቢዮ ስፓሻል ቴክኖሎጂ ማይካ አበይ ማዓስ መጠኑ እንታይ መስል ንድሕር ጅኽታይ ጽልዋ ከለዎ ብዝል መልክዕ ክጽና ኣሎ ይናልና ካብዚው ተወሳኺ ዝኾነ ትግራዋይ ኣብዛ ሃለወ ይሃሉ ንዓዱ ዓቕምን ፍልጠትን ዝፈቀዶ ክሰርሕ ኣለዎ ዝበሉ እዞም ሃብ ትርኢቶም ትግራይ ብጸላታ ተፈራሒትን ተኸባሪትን እንትኸውን ብኹለ መዳይ ዓርሲ ምርኮስኣ እንትረጋገጽ ይኽእሉ ወሲኾም ተዛሪቦም ኣለዉ ሕጂ ኩሉ ትግራይ በብሞይኡ ማለት እዩ ኣፍታ ዝነጥፈላ ዓውደ ሞያ ነቲ ፊል ገይሮ ሸቲትዎት ዝገጠመና ተጻባኡታት ትዝበጽሕ ኣብ ናትና ኢንፍራስትራክቸር ኣብቲ ህዝቢ ዝበጽሕ ጸገማት ሞት ገለ ፈሊጥና تا تجراي سي بقى لعل بركة دحري سقلنا دحرجون توم طلعتنا سلازموصو بب مويانا كلات ناس ناي قديتا كنرباربالنا ازنا يموتن حياتهم قداي تعدنا كل ناس كان زخونت كل قدحنا خنزلو مخنياتهم حزت عديت وانا كافت زنبره صقم زوصا تغادلايو مور حيلك عني ابلوط ممصا ابلمعت تغادلاي كخونلو تيت مكلخال برات حسكا طرح يكون بفلطاتون هاجر امهناصون ام لمعتون تغادلو سلازلو مالتي اتزغطمنا عصبون فتنان كم عدل قصيرنا تግራይ ናብ ዝኖረተ እንታይ ኮነስ ብሳይንስን ቴክኖሎጂን ዝተደገፈ ዝበለጸት ትግራይ ክንፈጥር ኣለና ዝብሉ ምኽትል ሓላፊ ቢሮ ሳይንስን ቴክኖሎጂን ትግራይ ዶክተር ገብረ መስቀል ገብረ ማርያም እዚን ክኸውን ድማ ኣብ ውሽጥን ወፃን ዝርከብ ትግራዋይ ብግዜ የለ መንፈስ እጃሙ እንትፍጽም ይኽብሉ ገሊጸም እዮም ኣብቲ ዝነበርና ዘይኮነ ክንምለስ ዘለና ናብ ብዕራይ ምሕራስ ናብ እቲ ዝነበርና ዘይኮነስ እዚ ገጢሙና ዘለብዶ ንምዝላል ክንጥቀመሉ ክንከል ኣለና ንዕብየት ክንጥቀመሉ ክንከል ኣለና ካልእ ኩሉ ትግራዋይ ድማ ዝኾነት ትምህርቲ ዝኾነት حنت نجار حزنا في تجرك مزلوا غد حرازي كابغز أنا وزك مزخلو قرش حيزو خزنا نجال زي كونه مززلوا بخندش حت مسوات الناس زي ترخوت من النتنا كنا وحسن قبل أن تقولنا حد تجرا كوز أي حنت نجار زخلا ولا شو قرت مختاف تقول زحاشة تكنولوجيا زحاسة طب زر لي أنا قرت تقولنا ولا سوون تقول حد حيزو مصيو أبزي أب تجرا ترانسفر كجرا وين كم محلفة تزد ما تكمل له قبر كخيل الله توصل زل سمالتي أب داقم هنسات تجراي قد ساينسن تكنولوجيا بزبل مري حساب استسالات زوعلا فورم ساينسن تكنولوجيا بمتياش وعلو زازي ميوم
لعلوت مرحت السراويت تجراي مس عبيت عدن نبرتن كل العفار تميايتهم استرجاع ጸጥታን مفتارن سروع محبراوي من قسقاس كلتيوم ህዝብታት ከይጓደል ሓቢሮም ከም ዝሰርሑውን ኣብቲ ዘተ ኣምርዳ ተበጽሑ እዮም ስባጋድስ በላይ ተኸታቲልዎሎም እዚ ብስሓቅን ብጽቡቕ ምርዳእ መንፈስ ዝካየድ ዘሎ ምይይጥ ሰራዊት ትግራይ ዓወት ተጎናጺፉን ኣብ መሬት ዓፋር ምስ ኣተወ لعلوت وتدراو مراحت سراوي تجراين بيت عدن نبرت عفارن أبز تمايطلو أوانيم حزب تجراين حزب عفارن كاب أوان ورار طاليانن قداماي ويانن جميرو كساع سرعات درجي مقباتن حزبታት ኢትዮጵያን ኣብ ዝሓሸብር ክዘሸጋገረ ገመንግስቲ ክትከልን ክልቲኦም ኣሕዋት ህዝብታት ዝዓዘዘ ዋጋ ከፊሎም ዝተኸልዎ ምንዋሩ ኣብቲ ምይይጥ ተላዒሎም ህዝብ ዓፋር የማናይ ኢድ ህዝብ ትግራይ ዝበሉ ዓበይቲ ዓድን ነበርትን ክልል ዓፋር እንትኾኑ ብሰራዊት ጉጅላ ኣብይ ተጓሒሎም ዝነበሩ እኽሊ ሰራዊት ትግራይ ካብ ጸላኢ መንዚዑ ክምልሰልና ምግባሩ ሕጉሳቲና ድሕሪ ምባል ዕላማን ተግባርን ህዝብ ትግራይ አጸቢቕና ንርዳእ ብምዃንና ኣብ መንጎ ክልቴና ህዝብታት ዝፍጠር ጸገም የለን ኢሎም አገባትኔ ራኢሳይቴኔን ለባተን ሽማግሎች ጎረናንተ ላክኖ ሽማግሎች አገባትኔ ራኢሳይቴኔ አገባሁ የመጣው ሽማግሌ አልጨፈጨፋችሁም ነው ወሰንጋዳለው አይታናን ተከልለም በእኛ ብሎ የተነሳ ጦርነት ያለ መኖሩ በዛ ላይ አይተናል በእኛ ሰላም አስጠብቆ ማለፉ ላይ አውቀናል አፋር ብሎ የተነሳ ጦርነት ያለ መኖሩ ተውጋን አሁን ቶኔው ጉስቴን ማለው አይተወካስነክ ይልኝ ያ በእኛ ብሎ የተነሳ ጦርነት አይደለም ብለን የመሰከርነው ይሄ ላይ ነው ተውከለመይታን አሁን ሁለተኛ አጉብዶራ ራሽኒ ጉብዶራ ይሄ ከተማ አቆጣጥራቸዋል እናንተ አወክሲም መጋቤን ሁሉ አሁን በእናንተ ሱማ አድርጎ ነው የሚጠቀሙት የለ ገቡጉ ሲንሃይ ደገሲንሃይ የኔ ጉባልተው ጋር ይፈደህ ማደየኔ ከላይ እናንተ አድርጎ ከታች ሲቢ ይበሉ ማሪ ይወሰሩ አገር የፈለገ ጭፍጨፋ አድርጎታል ጎደጋ አሪራይ ቡርካዱ ለልህ አይቴኒ ከላይ የቀረው ዱከት ደግሞ በእኛ እጅ አስረክባቸዋል ብልዝግነት መተን ነው በካህነኑት አላማ ማናሪጋ ፕሮግራም አይነዲ ሄና መጥቶ ማለት ነው እንጂ ሰማን ብልጽግና አላማና አናቅም አካሄዱ ማናቅም የነሱ አላማ ምን እንደሆነ አናቅም ያለው መታይሽን ልክተን እንዴ ያለው ህዝቡ ዋحد ጋር ነው እንደምታው አላማቴ ቴክናሪጌ አላማው እናቃለን ተግባርቴ ቴክናሪጌ ተግባሩ እናቃለን እሺ ተخمምኪ ተኮቦይ ተታስከመን ፈዳ ራሱ ምትበላው ነገር ለወንዱም አካፍላ እንደምታበላ እናቃለን ትተሉክ ነው ቤቴ ትተናሪጌ አብሮ ነው የተገለነው አብሮ መተናን አብሮ ማለት ናኑ ጋምሲኒክ ነኝ ሀሽቢያ እናንተ ቀኝ ጅን ሽማግሌዎች ደግሞ በዚህ ላይ ለይተን እንሰጣለን አሁን ይሄ ህዝብ ውስጥ መርተን አንድ 5 ሰው እንሰጣለን ያ 5 ሰው ያዝ የተባላቸው ያዙ ተው የተባላቸው የሚተው የኛ ነው ከተባለ የምትረዱ የኛ አይደለም ከተባለ የሚጠየቁ 5 ሰው መርተን እንሰጣለን በዚህ መድረክ ላይ አሁን ጊዜያዊ ማስተላለፊያ ድል ሰርታችሁ እንድትሄዱ በዚህ መድረክ ላይ ራሱ ይተቆማሉ ሰላማት አሁን በቀለ ለዓለዋይ ወታደራዊ አዛዚ ሰራዊት ትግራይ ተጋራላይ ህንጻ ወልደ ጊዮርጊስ بشرحي حيل تمكحت كي تعشوا حزب عفار قبل حزب تግራይ ዝበጽሐ ግፍዕን ጨፍጫፍን ተረዲዩ ይውክል ንብዙ ወለ ሞገናት ዝኻለ ሁሉ ቃልስ ህዝብ ትግራይ ምድጋፉ ብምዝኻር ሕዝቡን ስሩዕ ማሕበራዊ ምንቅስቃስ ክልቲኦም ህዝብታት ከይጓደል ሓዊሮም ከም ዝሰርሑ ገሊጾም ሁለት ህዝቦች የአፋር መሬትም የትግራይ ህዝብ እንደራሱ መሬት የአፋር ህዝብ የትግራይ መሬት እንደራሱ አይቶ ያለምንም ችግር በአቦ ገረባ አድርጎ የፈቱት እንደመጡ የሚታወቅ ነው ስለዚህ ሽማግሌዎችም እንደ ሽማግሌው ናቸው ሴቶችም እንደ ሴቶች ናቸው ወጣቶች ደግሞ የበለጠ በዚህ ጉዳይ ከተማው እንዲጸዳ እንደ ድሮ ወደ ድሮ የነበረበት እንዲመለስ ህዝቡም ሁለቱ ትራንስፖርቱ ምናምኑ እንደፈለጋችሁ ወደ ላይ እንዲወጡ ላይ ያለ ህዝብ ወደዚህ እንዲመጣ እንደ ድሮአችሁ እንድትቀጥሉ እናማቻቻለን ኣብ ግንባር ዓፋርን ካልኦት ከባብታትን ፋሽስታዊ ጉጅላ ኣብይ ዳግማይ ሓደጋ ህዝብ ትግራይ ንከይኸውን ዝተኻየደ መጥቃዕቲ ከም ዝነበረ ዝገለጹ ተጋዳላይ ህንጻ ወልደ ጊዮርጊስ ንህዝቢ ዓፋር ዕጥቅን ምፍታሕ ይኹን ንምንግልታዕ ዕላማ የብልናን ኢሎም ፒፒ ያስታጠቃችሁ በስተቀር ካልሆነ በስተቀር የድሮ መሳሪያችሁ ለመንጠቅ ሌላ ለማድረግ በቀል የሚባል ነገር ይዘን አይደለም የምናንጋላታው ህዝብ የለም አርዋ አዳልተኔ ታንግራለ አርዋ ገደነህ ተፈተፈከ በአገባቡ እንዲያውቀው አድርጉት የሚለው ከአፋር ህዝብ አብራክ የወጣ ስለሆነ ቷማና ከአፋር ህዝብ ልጅ ስለሆነ ነው
ሰራዊት ትግራይ ኣብ መሬት ዓፋር ኣብ ዘካየደ ዕውት መጥቃዕቲ ሰራዊት ጉጅለ ኣብይን ምስኡ ተሰሊፎም ዝነበሩ ፍሉይ ሓይሊ ክልላትን እንትድምሰሱ ኣብቲ ግንባር ክጉዳእ ዘይግብኦ ዝተጎድአ እንተሃልዩ ብቐጻሊ ምስ ዓበይቲ ዓድን ኣመራርሓ መንግስቲ ትግራይን ብምዝታይ ክሳዕ ካሕሳ ምኽፋል ድልውነት ከም ዘለውን ኣብቲ ምርዳእ ዝተመልኦ ምይይጥ ተገሊጹ እዩ። ኣብ ግንባር ዓፋር ዝተማረኹ ወተሃደራት ፋሽስት ኣብይ ኣሕመድ ሰራዊት ትግራይ ጽቡቕ ክንክን ይገብረሎም ከም ዘሎ ገሊጾም ኣለዉ። እቶም ምሩኻት ብፕሮፓጋንዳን ሓሶትን ተታሊሎም ናብ ኩናት ዝኣትዉ ኣካላት ካብ ተግባሮም ክእረሙ ድማ ጸዊዖም እዮም። ሰለሞን ክፍላይ ዘዋደዶ ጸብጻብ ህይወት ብርሃነ ክተቕርቦ እያ። ሰራዊት ትግራይ ኣብ ግንባር ዓፋር ብዘካየዶ ወፍሪ ብርክት ዝበሉ ሰራዊት ፋሽስት ኣብይ ኣሕመድ ፍሉይ ሓይሊ ክልል ኣምሓራን ኦሮምያን ከም ዝተማረኹን ዝተፈላለያ ተሽከርከርቲ ድማ ኣብ ትሕቲ ቁፅፅር ኣውዒሉ እዩ። ኣብቲ ወፍሪ ሰራዊት ፋሽስት ኣብይ ኣሕመድን ኣባላት ፍሉይ ሓይሊ ክልል ኦሮምያን ብሰራዊት ትግራይ ከም ዝተማረኹ ድማ ተዛሪቦም። ለከዲያስር ታልያዝ ሆነ ከዛ ከሊች እንደገና ደግሞ የታባም ተለተብየ ታያሱ እንጂ በፍላጎት አይደለም። አዛ ደግሞ ነኝ በቃ እዚህ ራሱ ስገባ ከገደሉኝ ይግደሉ ብዬ ምክንያቱ ይገዳሉ ስለሚባል እኔም በቃ እጄ ከሰጣቸው ከገደሉኝ ይግደሉ ብዬ ነው ማለት ነው ወደዚህ ገቡ። ክትስልም እንተበልካ ይቀትሉኻ አነ ካብ ሰራዊት ሞሊቀ ካድም እንትፍትን ተተሓዘ ተኣሲረ ናብዚ ዝኣተኹ ድማ እንተቀተሉኒ ይቅተሉኒ ኢለ እየ። ኣብዚ ኩናት ብዙሕ ወታደር ሞይቱ እዩ ንብረት ድማ ዓኒ እዩ። ግዳጅ ነው የምንሄደው ተባለ። ከዛ ግዳጁ የት ነው ሲባል በቃ ግዳጅ ነው የምትሄዱ ተባለ። ናብ ግዳጅ ይኹም ትኸዱ ተባሂልና ናበይ ኢና ንኸይድ እንተበልና ዝነግረና የለን። ናብዚ እንትንመጽእ ድማ ናብ ውግእ ኣቲና ንቅድሚት ይኹን ድሕሪት ክትኸይድ ኣይትኽእልን። ስለዚ ንሕና ኢድና ንሰራዊት ትግራይ ሂብና። እቶም ምሩኻት ኣብ ትሕቲ ሰራዊት ትግራይ ካብ ዝኣተውሉ ግዜ ጀሚሩ እቲ ሰራዊት ጽቡቕ ክንክን ከም ዝገበረሎም ድሕሪ ምግላጽ ንሰራዊት ፋሽስት ኣብይ ኣሕመድ ዝንገሮ ፕሮፓጋንዳ ድማ ሓሶትን ትኽክል ከም ዘይኮነን ግልጽ ገይሮም። እናቴ አንዲ ልጅ ነኝ ነደይ ኣነ ሓደ ወዳ እየ ክነብረላ እየ ዝደሊ። ስለዚ ኣነ ኢደይ ንሰራዊት ትግራይ ሂበ እየ ክሳብ ሕዚ ድማ ጽቡቕ ኣለኹ። ንቐጻል ድማ ሰፊሕ ዕድል ክረክብ እየ። ዜግናውታዊ ጉቦይ ድማ ክዋሃበኒ እዩ። መጣን አይደል ወደ ውጋ ነው ይገባል። ወደ ውጋ ስንገባ ያው ተይዘናል ማለት ነው። ስንያዝ ደግሞ በቃ ያዙን ሲይዙንም ደግሞ ምንም አላደረጉንም። ያው መጀመሪያ እንደምንሞት ነው የምናውቀው። ከያዙንም ይገሉናል ብለን ነበር ግን አልተገደልንም። ምግብም እየሰጡን ውሃም እየሰጡን አሁን ከባኮና ለተስካን ኣብ ውግእ እዮም ሒዞምና ምስ ተተሓዝና ድማ ምንም ኣይኮናን። ምግብን ማይን እናሃቡ ክሳብ ሕዚ ፀኒሕና ኣለና። ከምቲ ዝሰማዕናዮ ግን ክቆትልኹም እዮም ኢሎምና ሓሶት እዩ። ንይዕረኽተይ ዝብሎም ድማ ናበይ ከም ዝኸዱ ሓሲቦም ክወፍሩ ኣለዎም። ብፕሮፓጋንዳ ሓሰት ተታሊሎም ናብዚ ኩናት ዝመፁ ወገናት ናበይ ይኸዱ ከም ዘለዉ ብዝግባእ ተገንዚቦም ካብ ተግባሮም ክእረሙ ድማ ገሊጾም። ኣብ ክፍለ ከተማ ዓይደር ጣብያ ዓድሓ ነበርቲ ቀጠና 22 ንመጠናኸሪ ሰራዊት ትግራይ ዝውዕል ቀለብን ዝተፈላለዩ ግልጋሎት ዝውዕሉ ናውትን ኣወፍዮም ኣለዉ። ኣበባ ጽጋብ ተኸታቲላቶላ። ነበርቲ ክፍለ ከተማ ዓይደር ጣብያ ዓድሓ ንመጠናኸሪ ሰራዊት ትግራይ ዝውዕል 35 ኩንታል ኮረንሾ 7 ኩንታል ሽኮር ከምኡ እውን ጥሕንን ካልኦት ቀረባት ምግብን ሓዊሱ ዝተፈላለዩ ናውቲ ንሰራዊት ትግራይ ረኪቦም። ካብ ነበርቲ እታ ጣብያ ብምውህላል ኣሰናዲን ኣብ ምርኽኻብ ስነ ስርዓት ዝረኸብናየን ኣዴታት ከም ዝበለኦ ትግራይ መሰል ዓርሰ ውሳነኣ ክሳዕ ተረጋግጽ ኣብ ዝግበር ቃልሲ ደጀንነተን ኣጠናኺረን ከም ዝቕጽላ ገሊፀን። ሓገዚ ኣብ ጸልማት ጊዜው ሕብረተሰብ ብዝተፈላለየ መንገዲ ሓገዞም ወፂኡ ነዚ ከዓ ሰላት ጅግና ዝኾነ ሕድሪ ተቐባሊ ሰራዊት ትግራይ ብመዝገቦ ዓወትን ብዘውፅኦ ነፃነትን ከዓ ተሓጒሽቲ ሕብረተሰብ ኣብ ጎኒ እቲ ሰራዊት ብጉልበቱ ይኹን ብንብረቱ ይኹን ብዝተፈላለየ መንገዲ መስዋዕት ዘድሊ ነገር ብምኽፋል ይኹን ዝለዓለ ስራሕ እናሰርሐ እዩ ዝርከብ። ኩሉ እቲ ሕብረተሰብ ካብ ዝለዓለ እስካዕ ዝተሓተ ዓቕሙ ዝፈቐዶ ሕድሕድ ሰብ
حدا سب كم زلوا حدا سدرا كم زلوا حسيو إيت مدلعات زي غير وزلة مالتيو سراويتنا بزدلي سرحو خطنا انت خوينو ጠንከራ ደጀን ክሉ ወሎ ይሉ ዘአምን ማህበረሰብ ይዘለና ግንባር ዘሎ ሰራዊትና አላይ ግዜኡ ክትወጽሐለሎ ይልና ለግዜኡ ኣብ ሓጽር ግዜ ማዓልት ተዘጋጀው ያንዚያተን ማለት እዩ ብሽኮርኒና ብጸባ እና ብድርቆሽ እናዘና በተጨማርካ በብስኩት ለኒና ማለት እዩ እና ኣብ ሓጽር ግዜ እዩ ሰራዊትና ከአናፍቱ ዘዓለ ደረጃ ጸላእትና ከምብርከፍ እንተ ኮይኑ ያው ንሕናውን አጎድን ኮይና ብድሕሪ ዘይኮናስ አጎድን ኮይና አጎድን ጎን ሰራዊትና ኮይና ንሱን ትትኩስ ንሕናውን አጎድን ኮይና እናخلصنا ማለት እዩ ጸላእትና ስካ ሓመድ ደወስካ ዝበጽሑ ስካ ዝቕበሩ ያው አጎድን ሰራዊትና ኮይና ያው ክንሰርሕን ክንቃለስን ከም ዘለና ማሕበረሰብና ከምዚ ዓይነት ዝግጅትን ከምዚ ዓይነት ምድላዋትን ይዘለዎ ያው ንቀጻል ስካ መወዳእታ ሓመድ ደወስካ ዝወጽሑ ያው ትናይ ምድላዋትና ትናይ ስራሕቲ ያጠቃላሊ ንሰራዊትና ዝድግፉ ንሰራዊትና ዕጥቅን ስንቅን بمخان ያው ስካዕ መወዳእታ ክንቅጽል ከም ዘለና እየ ነዚ ሓገዝ ተረከበ ተጋዳላይ ሓጎስ ብርሃነ ንጻሪ እቶም ነበርቲ በብምስካን እቲ ቃልሲ ሽቱ ክሳዕ ዝወቅዕ ቀጻሊ አጠናኺሮም ክቅጽሉ አዘኻኺሮ ህዝብና ሽንኳን ሕዚ ፀሓይ ወሪቁ እዚ ብሕማ ግዜ ለን እንዳናዚ ቀጠናዚ ማዓት ነገር እዚ አስከውጽሕሎም እንዳወሉ ዝቃለስ እዚ ቀጠናዚ ጥራይ ከይኮነ መላ ህዝብ ትግራይ ማለት እዩ بزجات أم كمسكون يفوتي زين أي مجمر تزورين بي أي مجرشة يكوني بعلو منجستنا نعمل رشة يلوسك سازوج أوجون سراويت منجستن تجري تسلفو بناي منجست تجري حقن دنبن تقتيلو أوجون يسلف ساعات يجبر نحن لا عدتات تجري تأمامنا نقمت بزين من نجر بعوت كم ندبسن ምንም ጥርጥር የለይ እቲ ወፈያ ኣብ ዝተፈላለዩ ከባቢታት እውን ተጠናኺሩ ይቅጽል ከም ዘሎ ይፍለጥ